ሰላም እንቋዕ ብደሓንና መደብ Essential English Conversation መጻኹም እዚ ነተማሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ ኣነ ተመስገን በሃል ኣብ ናይ ሎሚ መደብ እቶም ኣብ ዝሓለፈ 4 ክፋላት መደባትና ዝተኻየዱ ምይይጣት ደጊምና ክንሰምዖም ኢና Are you married? Yes, I am. Have you got any brothers or sisters? Yes, I've got 2 brothers. How old are you? I'm 35. When's your birthday? My birthday is on June the 17th. ካብ ሰማሃርኩሞ ክንደይ ዝኣክል ክትዝክሩ ትኽእሉ ነዚ ዝስዕብ ንኡስ ፈተና ብምውሳድ ነፍስኹም ምዘኑ ቅድሚ እቲ ቁኑዕ መልሲ ምስማዕኩም ሓሲብኩም ንኽትምልሱ እኹል ግዜ ክህልወኩም እዩ ሕራይ እምበር ቀዳማይ ሕቶ ብእንግሊዝኛ ተመርዒኹም ዲኹም እስከበሉ Are you married? ቀፂልኩም እወ ተመርዐ በሉ Yes, I am. ቀፂልኩም ኣሕዋትን ኣሓትን ኣለውኹም ዶ እስከበሉ Have you got any brothers or sisters? ከምዚ ዝስዕብ በሉ ክልተ ኣሕዋት ኣለውኒ I've got 2 brothers. ቀፂልኩም ክንደይ ዕድሜኹም ኢልኩም ሕተቱ How old are you? ሕጂ ኸዓ ኣነ 35 እዩ ዕድመ ይበሉ I'm 35. ግርም መዓስ እዩ ዕለተ ልደትኩም ኢልኩም ንምሕታት ፈትኑ When's your birthday? ኣብ መወዳእታ ዕለተ ልደተይ 17 ሰነ እዩ በሉ My birthday is on June the 17th. ብጣዕሚ ጽቡቕ ሕጂ ነፍሲ ወከፍ መስመር ናይቲ ምይይጥ ሰሚዕኩም ብምድጋም ተለማመዱ Are you married? Yes, I am. Have you got any brothers or sisters? Yes, I've got 2 brothers. How old are you? I'm 35. When's your birthday? My birthday is on June the 17th. ግርም ደጊምና ብምልምማድ ዘጽናዕኩሞ ክሳብ ክንደይ ከምተረዳእኩም ንምዘን ክልተ ሰባት ንሓድሕዶም ግላዊ ሓበሬታ ክተሓታተቱ ከለዉ ተኸታተሉ እቲ ሰብኣይ ክንደይ ኣሕዋትን ኣሓትን ከም ዘለውዎ ዕድሚኡ ክንደይ ምዃኑ ከምኡውን ዕለተ ልደቱ መዓስ ምዃኑ ኣስተብህሉ Have you got any brothers or sisters? Yes, I've got 2 brothers. How old are you? I'm 26. When's your birthday? My birthday's on June the 17th. ኩሉ ዶ ሒዝኩሞ እወ እቲ ሰብኣይ ክልተ ኣሕዋት ኣለውዎ ዕድሚኡ 26 ኮይኑ ዕለተ ልደቱ ኸዓ 17 ሰነ እዩ ግርም ሕጂ እምበኣር እቲ ምይይጥ ብምሉኡ ንኽትለማመዱ ምቹእ እዋን ኣለኩም ንሎራ ናይ ገዛእ ነፍስኹም መልስታት ብምሃብ ተለማመዱ Are you married? How old are you? When's your birthday? Have you got any brothers or sisters? ጽቡቕ ሕጂ ነቲ ምይይጥ ብምሉኡ ብምስማዕ መልስታትኩም ከተጻርዩ ትኽእሉ Are you married? Yes, I am. Have you got any brothers or sisters? Yes, I've got 2 brothers. How old are you? I'm 35. When's your birthday? My birthday is on June the 17th. ጽቡቕ ሕጂ እምበኣር ሰባት ምስ እትረኽቡ ከመይ ኢልኩም ሓበሬታ ብዛዕባ ኩነታት ሓዳሮም ክንደይ ኣሕዋትን ኣሓትን ከም ዘለውዎም ዕድሚኦም ኮነ ዕለተ ልደቶም ክትብከስዎም ትኽእሉ
ኣብዚ ቕጽል መደብ Essential English Conversations ይራኽበና. See you next time.